ሰላም፣ ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን እምነየልኩም። እምበኣር ሎማዓንቲ ገለ ንኣሽቱ ሓበሬታ እየ ክህብ ደልየ። ማለት ካብ ምንታይ ተበጊሰ እየ? ካብዚ ኣብ ከባቢና ንሪኦ ዘለና ቁሩብ ነገራት ዘሰክፈና፣ ንሪኦ ዘለና ጌጋታት ካብኡ ብምልዓል ኢና ወይ ካብኡ ብምብጋስ እየ ንእሽተይ ገለ ሓበሬታታት ክህብ ደልየ ማለት እዩ። እዚ እንታይ እዩ? እዞም ሕጂ ብሊብያ ኣቢሎም ናብ ዓዲ ጣልያን ዝኣትዉ ዘለዉ የሕዋትና ንዓኣቶም እዩ ንእሽተይ ሓበሬታ ክህብ ደልየ ማለት እዩ። እንታይ የጋጥም ኣሎ መስለኩም? ብብዝሒ ሰባት ካብ ሕክምና ይጠፍኡ ወይ ድማ ኣብ ሕክምና ደሃዮም የጥፍኡ ማለት እዩ። ሕጂ እንታይ እዩ ማለት፣ ካብ መርከብ ማለት እዩ ቀጥታ ናብ ሕክምና ምስ ኣምፀዎ ማለት እዩ። እቲ ሕክምና ወይ ከቢድ ይኸውን ወይ ድማ ኣብኡ ንነዊሕ ይፀንሑ እሞ፣ ደሃይ ዘብፅሓሎም ወይ ድማ ዝነግረሎም ምስእኑ ቤተሰቦም ንብዙሕ ይሻቐሉ ማለት እዩ። ሕጂ እንታይ ክብለኩም ዝደሊ፣ እቶም ብፆት፣ እቶም ብሓሳብ ትኣትዉ፣ ሓደ ብፃይኩም ወይ ድማ ሓደ መጓዕዝትኹም ናብ ሕክምና ክኸይድ ከሎ ወይ ናብ ሕክምና ክውሰድ ከሎ፣ ወይ ተተኻኢሉ ምስኡ ምኻድ፣ ተዘይተኻኢሉ ከዓ ናበየናይ ሕክምና ይኸይድ ኣሎ ምሕታት እሞ ካብኡ ቀልጢፍካ ንቤተሰቡን ንመቕረቡን ምሕባር ኣገዳሲ እዩ ማለት እዩ። ካልኣይ፣ ምስ ኣትኹም ኣብዚ ዓዲ ጣልያን ማለት እዩ ናብ ብዙሓት ካምፕታት ፋሕ የብልኹም እዮም። ሕጂ 10 ምስ ገበርኩም ልክዕ ናብ ብዙሕ ካምፕታት ፋሕ የብልኹም ማለት እዩ። ኣብ ገሊኡ ካምፕታት ሕጂ ኤርትራውያን ዘይብሉ ምስ ካልኦት ዜጋታት ትበፅሓኩም ማለት እዩ። ሕጂ ክትሻቐሉ የብልኩም፣ ምክንያቱ ምስ ዝኾነ ዜጋ ክበፅሓኩም ይኽእል እዩ። ግን ነናትኩም መስርሕ ኣለኩም። እቲ ናይጀርያዊ ናቱ መስርሕ ኣለዎ፣ ጋናዊ ናቱ መስርሕ ኣለዎ፣ ኤርትራውያን ከዓ ናትኩም መስርሕ ኣለኩም ማለት እዩ። ስለዚ ምስ ኤርትራዊ ኣይበፃሕናን ኢልኩም ኣይትጨነቁ። ምክንያቱ ድሕር ምስ ኤርትራዊ በፃሕና ንሕና ናትና ኣገባብ ካሊእ ወይ ድማ ናትና መስርሕ ካሊእ ኢልኩም ተሻቒልኩም እቲ ካምፕ ገዲፍኩምዎ ናብ ካልእ ትኸዱ ኮንኩም፣ እታ ዕድል ሸዓ ትጠፍኣኩም። ልክዕ ካብታ ካምፒ ብዘይ ፍቓድ ምስ ከድኩም ልክዕ እታ ፋይል ሸዓ ትዕጾ፣ ደሓር ናብኡ ንክትምለሱ ዝኾነ ኦፖርቹኒቲ ጠፍኣኩም ማለት እዩ። ካልኣይ፣ ልክዕ እታ መጀመርያ 10 ጌርኩም ናብቲ ካልእ ካምፕ ተወዚዕኩም ካልኣይቲ 10 ኣላ ማለት እዩ። ኣብቲ መጀመርያ እንታይ እዩ? ብኣፍኩም ኢኹም ትነግርዎም፣ ሽምኩም ሽም ኣቦኹም ብኣፍኩም ትነግርዎም። ስለዚ ጌጋታት ክፍጠር ይኽእል እዩ፣ ናይ ስፔሊንግ ጌጋ ክፍጠር ይኽእል እዩ። ኣብታ ካልኣይቲ እታ ፎቶ ሰኛላሜንቶ ትበሃል ግን ኣብኣ ሽምኩም ሽም ኣቦኹም ጽሒፍኩም ንእሽቶ ኦርኒክ ምስ ተሓተትኩም ፈርሙ ትበሃሉ ኢኹም። ሽምኩም ሽም ኣቦኹም ትኽክል ኣሎ ዶ የለን ፈርሙ ትበሃሉ ኢኹም። ኣብኡ ሕጂ ጽቡቅ ጌርኩም ቸክ ክትገብሩ ኣለኩም። ምክንያቱ ጌጋ እንተላ ናይ ሽምኩም ወይ ናይ ሽም ኣቦኹም ኣብኣ ክትዕርዩ ኣለኩም። ተደይ ኮይኑ ኣብታ ሳልሰይቲ ኢንተርቪው ኣብታ ቺትረ ትበሃል ኣብታ ንውሕ ዝበለት ኢንተርቪው ማለት እዩ፣ ሽምኩም ሽም ኣቦኹም ውላድኩም፣ ቤተሰብ ኣለውኹም ዶ ኤውሮጳ፣ ናበይ ሃገር ክትከዱ ትደልዩ ትብል እታ ቺትረ ትበሃል እታ ሳልሰይቲ ኢንተርቪው። ኣብኣ ሕጂ እንድሕር ኣብቲ ፎቶ ሰኛላሜንቶ ኣብቲ ካልኣይ ኢንተርቪው ናይ ሽም ኣቦኹም ወይ ናይ ሽምኩም ጌጋታት ጸኒሑ ኣብኣ ምስ ትፈልቶም ትርእይዋ ክትቅይርዋ ምስ ትደልዩ ካልኣይ ግዜኹም 10 ክትገብሩ ፎቶ ሰኛላሜንቶ ክትገብሩ ትሕተቱ ማለት እዩ። ስለዚ ንድሕሪት ትኸውን ኣሎ ማለት እዩ። ምክንያቱ ድሕርታ ካልኣይ ኢንተርቪው እታ ሳልሰይቲ ኢንተርቪው ድሕሪ ወርሒ ድሕሪ 3 ወርሒ እያ ትመጻልኩም። እሞ ጌጋ ተጸኒሓ ናይ ስም ካልኣይ ግዜ 10 ጌርኩም መሊስኩም ሳልሳይ ኢንተርቪው ክትጽበዩ ኣብ መንጎ ግዜ ትቐትሉ ማለት እዩ። ስለዚ ኣብታ ካልኣይ ኢንተርቪው ተጠንቂቕኩም እታ ሽምኩም ሽም ኣቦኹምን ትኽክል ከም ዘላ ከተረጋግጹ ኣለኩም። ካልእ ካብ ዝነኣሹ ካምፕታት ናብዚ ዓበይቲ ካምፕታት ዓበይቲ ከተማታት ተሓይሽ ኢልኩም ባዕልኹም ካብቲ ካምፕታት ሃዲምኩም ናብ ካልእ ካምፒ ትፍትኑ እሞ ደሓር ተን ካምፕታት ኣይቅበላኹምን እየን። ደሓር ናብቲ ዝነበርኩሞ ካምፒ እውን ክትምለሱ ኣይትኽእሉን ኢኹም። ምክንያቱ ሓንሳብ ባዕሉ ወፂኡ ኢልኩም እንድሕር ካብቲ ካምፒ ኣመሓላሊፎም ፋይልኩም ኣይትምለሱ፣ ክመልሱኹም ኣይክእሉን እዮም። ዕድልኩም ተጥፍኡ ኣለኹም ማለት እዩ። ንስኻትኩም ዝኾነ ካልእ ካምፒ ሓይሽ ወይ ድማ ካልእ ከተማ ሓይሽ ኢልኩም ትሓስቡ እንተኾንኩም እንታይ ከም ትገብሩ ካብኡ ፍቓድ ትሓቱ። ካብቲ ካምፒ ልክዕ ድሕሪ እቲ 10 ምስ ገበርኩም ፍቓድ ን2 መዓልቲ ን1 መዓልቲ ደገ ክትሓድሩ ን2 መዓልቲ ትፍቀደኩም እዩ፣ ኣብ ሳልሳይ ትምለሱ። ስለዚ ዝኾነ ቸክ ክትገብሩ ተደሊኹም ፍቓድ ሓቲትኩም ናብ ካልእ ከተማ ትኸዱ ርኢኹም ክትምለሱ ትኽእሉ ማለት እዩ። ካብኡ ሓሊፉ ካብ ሕክምና ድዩ ካብ ካልእ ክትሃድሙ ኣይትፈትኑ። ምክንያቱ ከምዚ ትርእይዎ ሕጂ እቲ ዶባት ናይ ኩለን ሃገራት ኤውሮጳ እንዳፀበበ እዩ፣ እንዳዓፀወ እየን ዝኸዳ ዘለዋ። እታ ሓንቲ ኣማራጭ ዘላ እንታይ እያ? እዛ ሕጋዊ መስርሕ ንኤርትራውያን ኣፍቂደናኣ ዘለዋ ማለት እዩ። እዛ ናይ ሪሎኬሽን ፕሮግራም እያ። ስለዚ ኣብ ዝበፅሓኩም ካምፒ ሓንሳብ ተፀሚምኩም ናብ ትኸድዎ ዓዲ መሪፅኩም ብሕጋዊ ኣገባብ ምኻድ እታ ዝሓሸት ኣማራፂ። ምኽንያቱ ካልእ ኣማራፂ የለን። ንዓ ተጠቐሙላ፣ ንዓይ ተጥፍእዋ። ዝኾነ ሓበሬታ ተልኩም፣ ስኽፍታታት ተልኩም፣ ሓበሬታ እንተደሊኹም ከዓ ንሰባት ሓቲትኩም፣ ኣብ ዓዲ ጣልያን ኣብ ካልእ ዘለዉ ሰባት ንዓቶም ሓቲትኩም፣ እቲ ህድእ ዝበለ ወይ ድማ ኣስተውዕል ኣቢልኩም ውሳኔታት ትወስኑ። ስለዚ ባዕልኹም ኣይትህደሙ፣ እዛ ዕድል እዚኣ ኣይተጥፍእዋ። ኩላትኩም እዞም ኣብ ኤውሮጳ ዘለኹም ኣሕዋትና፣ ኣሕዋቶም ሓብርዎም፣ ነዛ ዕድል እዚኣ ክጥቀሙላን ብኣገባብ ካብ ዓዲ ጣልያን ክወፁ ማለት እዩ። ስለዚ ብዝተረፈ ነቶም ኣብ ኩሉ ዓዲ ጣልያን ፋሕ ኢልኩም ዘለኹም፣ ልክዕ እቲ መስርሕ ነዊሕ እዩ፣ መዓስ ከም ትኸይድ ኣይትፈልጥን ኢኻ፣ ክንደይ ግዜ ይወስድ ስለ ዘይትፈልጥ ብዙሕ ምጽማም ዘድልዮ እዩ። ግን ካብዚ ዝሓለፈ ዓመታት ሰብ ብባልጃ ብፍሪጅ ተሓቢኡ ክፍትን፣ ተሓኒቑ ክወርድ ንዕዘቦ ዝነበርና ግዜ፣ ሕጂ ተጸሚምካን ተጻዊርካን ብኣየርካ ጌርካ ሕጋዊ ስደተኛ ኮንካ ምኻድ እቲ ዝሓሸ ኣማራጺ ኮይኑ ስለ ዝረኸብናዮ፣ ተጸሚምኩም ነዛ ዕድል እዚኣ ተጠቒምኩም ብኣገባብ ናብቲ ካልእ ሃገራት ኤውሮጳ ክትከዱ ይላበወኩም ማለት እዩ። ካብኡ ተሪፉ ንኹላትኩም ጽቡቕ ዕድል፣ ነቶም ኣብ ሊብያን ኣብ ካልእን ዘለዉ ድማ ብሰላም የእትዎም። ጽን ኢልኩም ዝሰማዕኩምኒ የቐንየለይ። ሓበሬታ ፋሕ ነብሎ፣ ንገለ ሰባት ተጠቐመ።